ስራ የማይመቻቸው የማይጥማቸው ሁለት አካላት አሉ። አንዱ አካላት ካሁን በፊት እኛን እንደፈለጉ ሲያደርጉን የነበረው የውጪ የጠላቶቻችን ናቸው። ሁለተኛ እነኚህ የውጪ ጠላቶች ደግሞ ብቻቸውን አይደለም የሚሰሩት። ከውስጣችን መልምለው አሰልጥነው አስታጥቆ ፋይናንስ አርጎ በርካታ እነኚህ የልማት ውጥኖችን ለማደናቀፍ እየተሰራ ነው ያለው። እንግዲህ በተቋማችን በመከላከያም ይሁን በአየር ኃይል ዘመናዊና ፕሮፌሽናል ሰራዊት እየገነባ ነው ያለ ነው። እነዚህን ኃይል ለማስታገስ ብቻ ሳይሆን መንግስት ያቀደውን እቅድ ያለምንም እንቅፋት ያለምንም ሕጂ እንታይ እዮም ዝብሉ ዘለው ኩሎም እቶም ወታደራውያን መኮንናት ዝበሃል ዘሎ እዚቲ ናይ ኤርፎርስ ናይ ኢትዮጵያ ኤርፎርስ ሓይሊ ኣየር ሓላፊት ጀነራል መርደሳ ዝብልዎ እዩ። ኦሮሞይ ኦፍኮርስ ካብቶም ብልፅግና እንታይ ዝብል ዘሎ ነዚ ንሕና ንኸዶ ዘለና ተኣምራታዊ ዝኾነ ናይ ብልፅግና ናይ ሃብትን ዘበን ደስ ዘይብሎም ንዑ ከፍርሱ ዝደልዩ ናይ ርሑቕን ናይ ቀረባን ፀላእቲ ስለ ዘለውና እቶም ልሙዳት ፀላእቲ ዝበሃሉ ከም በዓል ግብፅን ኤርትራን ክኾኑ ከለዉ እቲ ኤዲት ገይሮሞ ዘለዉ እሶም እዮም። ኣብ ትሕቲኦም ኮይኖም ዝድዳኽሙና ዘለዉ ሓይልታት ድማ ኣለዉ። ብኦም ዝድገፉ ብኦም ንዕኦም ንኣጀንዳ ናቶም ዝሰርሑ እናበለ ዝገብርዎ ዘለዉ እዩ። ብኩሉ መንገዲ ናብ ኤርትራ ኤክስክሉሲቭሊ ናብ ኤርትራ ዘተኮረ ፕሮፓጋንዳዊ ዘመተ ብዝሰፍሐ መልክዕ እዮም ዝገብሩ ዘለዉ። ንሳቶም ግን ነዚ ኩሉ ብድሆታት ክብድህ ዝኽእል ወታደራዊ ዓቕሚ ይፈጥሩ ከም ዘለውን ንኩሉ እንተታት ድማ ድልዋት ከም ዝኾኑ ዝገልጽ ሓበሬታ ንገብር ኣለና ዝብል ኣጀንዳ ኢና ንሰምዕ ዘለና። ሪሊ እምበር ክንድኡ ዝኣክል ዓቕሚ ኣለካ? የጸጥታ ችግር መስራት እንዲችል ነው የኛ ኃላፊነት። የልማት ስራ የማይመች ሕጂ እዚ እቲ ንሳቶም ዝገብርዎ ዘለዉ እዩ። ኣብ ባይታ ዘጋጥም ዘሎ ብክልተ ነገር ክንርኢና። መጀመርያ ብፋኖ ደረጃ ዝወፁ ዘሎ ብሔራዊ ኃይል ከመስቀል ዋዜማ ጀምሮ ሰሜን ወሎ ላይ በሰነዘረው ማጥቃት በአንድ ምት ክፍለ ጦሮችን የመደምሰስ ችሎታ እንዳለው በተግባር አሳየ። ፋኖ ዘመቻ አደማሊ ብሎ በሰየመው ኦፕሬሽን ወደ ማጥቃት ደረጃ ሲሸጋገር መከላከያው ደግሞ እንኳን መንግስትን ራሱን በበቂው መከላከል ሳይችል ሲቀር የአብይ አህመድ መንግስት የኃይል ሚዛን ብልጫውን እንደተነጠቀ የማያከራከር ሆነ። ይህም በአማራ ክልል ወታደራዊ የኃይል ሚዛንና የጨዋታው ህግ መቀየር መጀመሩን አበሰረ። ነገር ግን የብልጽግና መንግስት ከም ንሪኦ ዘለና እዚ ንሳቶም ሰራዊትናትና ሓያል ንኩሉ እንተታት ክብድህ ዝኽእል ንፀገማት ክሰግር ዝኽእል ሰራዊት ኣሰልጢና ኣለና። ብብቅዓቱ ሓንሳብ ናይ ዓለም ብልዎ ሓንሳብ ናይ ኣፍሪካ ብልዎ መኮነናትን ጀነራላትን ካብ መዓልትና መዓልቲ መሪቕና ክብሉ ናይ ምረቓ ዘመቻ ገብሩ። ሰራዊት ድማ ኣብ ነፍሲ ወከፍ ዝወረዶ ግንባር ክማረኽን ክመውትን ቦቱ ገዲፉ ክሓድምን ጥራይ ዝረአ ዘሎ ሕሉፍ ሓሊፍዎም ሕጅስ ጉድ ናይ ኣቢ ኣብ ናይ ፋኖ መደበራት ጥራይ ዘይኮነ ነዚያ ስምዕዋ። ቀይ መስቀል ኮሚቴ በፋኖ የተያዙ የአብይ አህመድ ወታደሮችን መጎብኘቱን ገለጸ። በጦርነቱ የቆሰሉ ምርኮኛ ወታደሮችንም መረከቡን አስታውቋል። የዓለም አቀፉ ቀይ መስቀል ኮሚቴ መግለጫ የአብይ አህመድ ወታደራዊ መኮንኖች በተደጋጋሚ የተማረከ ወታደር የለንም በሚል የሚሰጡትን ማስተባበያ ያጋለጠ እንደሆነም ተመልክቷል። ከም ትሪእዎ ዘለኹም ወታደራት ናይ ኣብይ ኣሕመድ ብዝኾነ ኣብ ዝኸድዎ ናይ ምምራኽ ስልጠና ዘለዎም ልክዕ ከም መራሕቶም ማለት እዩ። መራሕቶም ምሩኻት ዝነበሩ ኮይኖም ንሳቶም ድማ ካብ መራሕቶም ንላዕሊ ብልሓት ክህልዎም ኣይክልኒ ወይ እውን ትብዓት ክህልዎም ኣይክልኒ ኣብ ዝኸድዎ ዝማረኹ እዮም። ሕጂ ድማ ብግልፂ ነቲ ደረጃ ውድቀቶም ንዓለም ንምብሳር እውን ክኸውን ይኽእል እዩ። ዝተወግኡ ሰራዊት ናቶም ፋኖ ንሕና ክንከናኸኖም ዓቕሚ ስለ ዘይብልና ነቲ ቀይሕ መስቀል ዝበሃል ተረከቡና ብምባል ቀይሕ መስቀል ድማ ተረኪቡ ነቶም ምሩኻት ነቶም ዝተወጉ ወይ እውን መጉዳእቲ ዝወረዶም ተቐቢልዎም ከም ዘሎ ገሊጹለ። ስለዚ ተማሪኾም ጥራይ ዘይኮነሲ ንሕክምና ዲ ንኻልእ ብመንገዲ ቀይሕ መስቀል ናብ ሕክምና ክረኽብሉ ዝኽእሉ ኣትዮም ከም ዘለዉ ዝንገር ዘሎ። ስለዚ ኣብይ ኣሕመድ ሰራዊት ናቱ ክንምንታይ ድኹም ምዃኑ ካብ መዓልቲ ናብ መዓልቲ እናተጋህደ ይድመፅእ ዘሎ። ነዚ ኩነታት እዚ ድማ ብግምጣል እዮም ዘንብብዎ ዘለዉ እቶም ካልኦት ማለት እዚ ፋኖ ዝበሃል ዘሎ ኣወል ኣብዚ እዋን እዚ ፋኖ ኮይኑ ዘሎ ኣብዚ እዋን እዚ ሞራላዊ ፀብለልትነት ዘለዎ ኣብ ስልጠና ኣብ ካልእ ዳርጋ ቀፃሊ ከምዚ ዓይነት ስእልን ቪድዮ ኢና ንርኢ ዘለና። ሓደ ሰራዊት ድማ ኣብ ባይታ ክዕወት ተጀሚሩ ኣብ ግንባር ክዕወት ተጀሚሩ
مورال كن منتاي كم زعبي فنانات كن منتاي كم زعبي لعلو كل دما نحاد زأمن العلامة زك على سلو هزبيزي أب كللو أب زوبو أب زوريا رستون مريتون يزواغا زلو سلازي علامة لو علامة ناتون تصوريو لتزالاي أب دنبنا عدو متو يزواغو زلو أب تنسو زفلطو أب تنسو زنبرلو لعلو كل دما هزبو أبقونا أب تسليفلو زلو علامة يزواغا زلو سلازي أبي أحمد أزي كبيد بدهو يزلو أبزي نتبزي زخون خقبرا زخل يلا اتناي فانو حيل دما كاب كزي ناب كزي بقصر يقوم بحيلي نابرت عيد ما تزلو كم زع عينت فيديوهات كن دايما مقرب كلكم نيرة مهنياتو أزي بزع فيديوهات يوصالو اتفانو زبال كن منتاي وتحدراو دلونات كم زلو وزقلس مالتي زي كم زخن بلكم كلنا جنرالي تفانو ني نزح جزء لو كنت راي كم زي كون دلونات نات بزي خاطري كابزي نا أبو مودا ندحر ونتقون أمحرا نمجمر يا فيوتو تايم زبل زلو تم راحتنا يزفانو نمجمر يا أمحرا كم حزب خوينو كم سراويت خوينو نفسو وجينو علاماتاتون نأجندا ناتو كسرح نمجمر يا يزخون زلو مغنياتو هذا يرتراون تايل صحيف نير مسلكم ذات صحيفتك على جزي 5 سالكم بزحت أمحرو موراتنا أمحرا شركة قبروار يلو يرتراويان بتفترون كل جزي نحنا كم إيرتراوي مالتي أبي إثيوبيا متى زورنا زنبر أمحراي مخانينا نزارب أمحرنيا سلت زاربو أمحروي لنا نزارب نسو أنا أبي إثيوبيا تولد كإيرتراوية عرفتي كلهم أمحرنيا مزاربو أمحروي ليز أمن نيره كلهم تم مسايس زعبيو تماهيرهم أورومي يملومي أبسلت أنا أورومو ما يريو ما لغيلو بتوما أبي إيرترا زلوا إيرتراويان دما أبي إيرترا زعبي إيرتراويا بتي درجو خينو متى يوم زنبر سراوي كلكم أمحراي مزفلتوا كده حقق نيلو أبي إثيوبيا أبز حلف 100 عمت تولد أمحرا سلطان نايرات كيلو تعمي فلتني له تحلف 100 عمت هاي السلاسة أوروما وي كابتوم كالو تزبيو منغوسا هاي المريم كابوميو تي هاي المريم قليل كاسيو ملس كابت جرايو هجرما أورومي سلازي أتم زحميو تم زرفو تم حماق شم زرقبو تولد أمحرا حزبنا أمحران منسي أمحران اللي تنا أمحران يصرفوا له تقول داي وتوم نتسلطان حزم دليتهم زقبرو عندرولو زخل قفتات زفتم مجن أمحرا يكونون ما بقول أمحرا يكونون سلازي لما جمريا إيرتراو نصور زخنا مرداتها كلولو أمحرا إليت كند زخنا يكون تحساس باناتو تابع إيرتراز ورز نبرة بهزب استمعاقله ببع عليه استمعاقله هجر سلو زخنا أوروما يكون كالو تزبيه ما بين إيرترا مرحلة تجبيتهم حماق زفتم من يرم بشم أمحرا حكا ياجن أمحرا حجينا في سلطان دمس زلو يلص يفلهم ساتهم بحكي نزي انقع كمان نسخم ترداهم ميلهم بزحات شيرجر من يرم نتسبتي زدما بزحات إيرتراويان مرداتا مخانو كن جنزب لنا أبي أحمد كا زلو كنتات كاب جزي ناب جزي نابي خيط كم زلو نرلنا I think تي نام حرا كنتات دما نحد نجري زبر هالكا أبزس كنسمع Genesis of this conflict, we can simply summarize it into 3 points. The first one is Abiy Ahmed himself, who is a proponent of Machiavellian politics. He has written a book titled Rekabna Member, which could be loosely translated as Stirrups and Throne. In the book, he detailed how to use Machiavellian deceptions to get and strengthen power. For him, personal political power and gain at the expense and the suffering of the mass is acceptable. That's one main reason. Another one. እንታይ ዝብል ዘሎ እቲ ኩነታት ኣብ ኢትዮጵያ ንሪኦ ዘለና ኩነታት ካበይ ዝብገስ እዩ እንድሕር ኢልካ ካብቲ ማይንድሰት ኣተሓሳስባ ናይ ኣብይ ኣሕመድ ዝብገስ ምዃኑ እዩ ዝነግር ዘሎ እሱ ድማ እንታይ እዩ ማኪያቬለን ፖለቲክስ ዝበሃል እንታይ እዩ ስኸ ንስልጣን ብኩሉ ዓይነት ዋጋ the end justifies the means ብሎ ስልጣንን ቁፅፅር ንክህልወካ ኩሉ ዓይነት ጥበብ ሓሶት ድዩ ምትላል ድዩ ምጭፍጫፍ ድዩ ድሮን ድዩ ውግእ ድዩ ዕግርግር ድዩ use everything كل ነገር ዘለካ ተጠቂምካ ኣብ ስልጣን ከም ትቅፅል ክትገብር ኣለካ ናይ ዓሰብ ኣጀንዳ ድዩ መጋበርያ ናይ ካል ምዃን ድዩ ምስ ካሉ ኮንካ ምስራሕ ድዩ ናይ ካልኦት ረብሓታት ምስላጥ ድዩ ናይ ግሎባሊስት ኣጀንዳ ምስላጥ ድዩ ብዘየገድስ እንታይ እዩ ኣብ ስልጣን ንክትፀንሕ ኩሉ ዘለካ ክትጥቀም ከለካ ማኪያቬለን ፖለቲክስ ዝበሃል እዚ ድማ ኣብይ ኣሕመድ ኣብ ኬያስ ኣብ ዕግርግር ዝነብር መራሒ እምበር ሰላም እንተኮይኑ ስልጣን ሒዙ ክቅፅል ዝኽእል ሰብ ከም ዘይኮነ እዩ ዝንገር ዘሎ እዚ ከዓ ብብዙሕ መንገዲ ክትንትኖ ትኽእል ኢኻ ስለምንታይ ንኣብይ ኣሕመድ እንታይ እዮም ዝብልዎ ዘሎ ብዙሓት ኣብይ ኣሕመድ ነቲ ሃገር ሙሉእ ብሙሉእ ክቋፀራ ከም ዘይክእል
ኣብቲ ውሽጣዊ ፀገማት ናይ ኢትዮጵያ ተሓቢኡ ክነብር ዝኽእል እምበር እታ ሃገር ሓድነት እንተገይራ ሰላም እንተገይራ ኣብ ስልጣን ክቐፅል ከም ዘይክእል ዝርድኦ ሰብ እዩ ምክንያቱ መብዛሕትኡ ኣቨሬጅ ኢትዮጵያዊ ልዕልዩ ኣፍልጦን ተመክሮን ኣለዎ ኣቨሬጅ ኢትዮጵያዊ ልዕልዩ ተመክሮ ኣለዎ ልዕልዩ ትምህርቲ ኣለዎ ስለዚ ንኣብይ ኣሕመድ ክርዩ ከለዉ የስ ኣብ ባይታ እንታይ ይገብር ኣሎ ገለመለ ንሱ ሽሙ ንላዕሊ ምግባር ዳትስዋይ ነቲ ዘለዎ ናይ ፍልጠት ፀገም ንምስዓር ተባሂሉ 4 መፅሓፍቲ በፂሕሎ ይሓትም ይበሃል ኣብ ተፈላለየ artificial intelligence ከም ዝፈልጥ ቴክኖሎጂ ከም ዝፈልጥ ገለ ዝኸውን ነገራት ይገብር እዩ እቲ ዕላማ ድማ ኩሉ ግዜ ኣብይ ኣሕመድ ፈላጥ ምዃኑ ክኢላ ምዃኑ ናይ ነገራት ኦቨር ኮምፐንሴት ክገብር እዩ ዝፍትን ነቲ ዘለዎ ሃጓፋት ክሽፍን እዩ ዝፍትን እዮም ዝብልዎ ግን እቲ ኩነታት ግን ኣብይ ኣሕመድ ኣብ ስልጣን ምጽናሕ ኩሉ ዓይነት ጥበብ ክጥቀም ዝኽእል ኩሉ ዓይነት ሓይሊ ኩሉ ዓይነት ነገር ክጥቀም ዝኽእል ምዃኑ ክንግንዘብ ኣለና እዮም ዝብሉ ዘለዉ ብኡ መጠን ክትሪኦ ከለካ ድማ እቲ ኩነታት ናበይ ገፁ ይኸይድ ከም ዘሎ ምናልባት ኣብይ ኣሕመድ ዝተርፎት ናይ ቁጠባ ጉዳይ እውን ቀሊል ብድሆ ክኾነ ኣይኮነን ነዚ ግን ኣተሓሒዝና ኩሉ ክንሪኦ ክንፍትን ኢና ሓንቲ ኣብዚ ናይ ሰራዊት ናቱ ክንሪኣ ከለና ምናልባት እቲ እዚኣ መስምዑ ላይ ንሽተይ መንስ ማያ ክልተ ነገር ክበኩም እዮም ሰዓት is ethnic politics. Ethiopia is currently using ethnic politics as its political ideology, guiding principle. The regions are organized ethnically. So Abiy is representing the Oromo ethnic group and he represents the Oromo Prosperity Party. بتخيل إتي دا إثيوبيا كنتات يو زقلت زلوا إثيوبيا نا عليه بوليتيكا زلوا يو نت أورومو زبحال زوكليو مجمع يعني خلاتهم تمساسيلي وديوم نت أورومو نا أورومو ما بقول زلوا جن مجمع يعني بقوم يجمعوا رجفعي نتهم حرام قلنك حزن يروسل أنا كوحست غينو سلازم نتهم حرام قبل التنس سلازم بروما بوليتيكا طبعا نعتاتهم زيادة غينو نتأخرار أورومو مع الجوارن وجلناتهم كداخل يفتينو دهريو دما نورمو نتدحن زخون أورومون أم حرام تتكيمو تكند ناي بوليتيكا شجر كفترة لزغل تجري سلزنا برنعو أم درعام كل عينة حيلم كل عينة يرتراث تقيمو جيرو دحريتها مليسو نتام حرا أموداتا كم برو كم زي كلمة فلت أدما نتام حرا بورومو راح يزك تفاي قليلو حجن أورومو راح يزو تريفلو أتكون تادما بوجنا محرا نزي مسد أي قررت بزو سووش يسنجاجنو ፋኖ አዲስ አበባ እንደሚገባ እርግጠኛ ነኝ ስለዚህ አብይ አህመድ እቃችሁ ሸክፉ በምንም ተአምር ልታመልጡ የምችልበት ነገር የለም አገሪቱ ወድቃለች አገር መምራት አልቻላችሁም የህዝብ ደም የፈሰሰ የህዝብ በምግብ በረሃብ እየተሰቃየ የኢትዮጵያ ህዝብ أنت خود ملتلت تادر عشلم بحفشة أتينا أب سلطان أب ننوي حوان قصل كم زي كل يوتي تعامون تزربان نسمع زلنا نحوارو كم زي عينة سراويت كا ناتج أمالقة تزبد ما نحوارو رجيس كايو كيدا يتخلني خا تا عندي ناي بزحات بوليتيكانياتات ناي إثيوبيا دس بيوازو لونا بدما قداي ناي حزب من العالم تسبي زلوا نتانا حزب من العال كتفتر لهم تخل انتاينت بتخون we don't know ساعتانت بتيا زيادة نبزحات إثيوبياويان بحقياسة ناي كنت بعد سقطنا عبيك خيط كله من البات تزبي بقى كل على لهم يخل خون زبل تمنيت له حدا كابتي زي نزس كان اسمعيه እንደዚህ የተጠማ ብር እንደዚህ የተራበ ስርዓት ነው ሰምቼም አይቼም አላውቅም ታቀላቅላችሁ ይሆናል እየሰሙን ከሆነ የመንግስትን ሰዎች ማለት አፋችን ላይ እና ፍንጫችን ላይ ቆጣሪ ገጥሞ ላየሩ ብቻ ነው ይቀር ላይ ለምን ተነፍሰው ወደ ውጭ ለምን አስወጣውና ወደ ሰላም አስገባው መቁጠር ብቻ ነው ይቀር በየትኛውም ዘርፍ ስትሄጂ የትኛውም ዘርፍ ስትሄጂ ክፍያለሁ ክፍያው ብቻ ሳይሆን أزي تي أبزحات زبلو زلو يوم حدا قطبنا إثيوبيا أزيو كبيت كم زلو ولا نتي كابيتال زلو سب قبل علتك كبدنا تدما حدش ريبورت كم دوت تدما نا إثيوبيا بر أمونغوت أب أفريقيا تزدخمة قال كابتن زدخمة باتيراتات مخانوس قلت حبري تاوت يلو سلزي تناي بر مقدال نتي ترى إثيوبياوي أزيو كبيت هيوت يوز قبرو سلزي درجة ناي بر مليس زون كل زلو نتي ترى إثيوبياوي منجس أبي أحمد ولا دموز تغيره ولا توسخه انتجر وون نتوزل له شجر كوكو عصري كلني معناته
معرة برز وات قزل دمسك توسخاي تخلنيها it just doesn't work كم سرح يكلني زي نريو زلنا هايبر انفليشن كوست زغليو هايبر انفليشن دما امودا تفتي خاصليخا حزباونا عبيك فترنا يقدني مغنياتو دموستنيا هيوتك مرح سلازيك زخا كابي دمتو زلو ابي بتدغاغامي غنزب برينت غنزب ናይ ወፃኢ ሸርፊ ስለ ዝፀበ ዘሎ ንሱ ቀደም ፕሪንት እናገበረ ይነብር ነይሩ ሕጂ ግን ፕሪንት ክገብር ኣይፍቀዶን እዩ ምክንያቱ IMF ገንዘብ ሂቦ ስለ ዘሎ ፕሪንት ንምግባር ኣይፍቀደሉን እዩ ስለዚ ከም ውፅኢት ናቱ እቲ ብር እናንቆልቆለ ክኸይድ እዩ ንሱ ድማ ካልእ መንገድታት ናይ ሓገዝ ወይ እውን ናይ ድጎማታት ክደልዩ ካብዚ ፀገም እዚ ንክወፀሉ ዝኽእል መንገዲ ስለዚ ኩነታት ንሪኦ ዘለና ብዙሓት ሰባት ኣለው ነዚ ኩነታት እዚ ብዙሓት ፖለቲከኛታት ናይ ኢትዮጵያ ብቀረባ እዮም ዝከታተልዎ ዘሎ ቢካዝ at the end of the day ሓደ ካብቲ ናይ ኣቢ ስልጣን ነቕነቕ ከብሎ ዝኽእል እንተሎ እዚ ጉዳይ ናይ ባጤራ ክኸውን ከም ዝኽእል ጉዳይ ናይ ቁጠባ ክኸውን ከም ዝኽእል ምክንያቱ ንኩሉ እቲ ህዝቢ እሱ ስለ ዝትንክፎ ሓንቲ ካብቲ ምልዓል ናይ ህዝቢ ክትፈጥር ትኽእል እያ ዝብልዋ ነጥብያ ኩሉ እዚ ድማ ኣብቲ ብደረጃ ዓለም ዝኽየድ ዘሎ ቁጠባ ቡ መቓን ቡ ኦቨርቪው በቲ ብዛዕበየ ስእሊ ክትሪኦ ተጀሚርካ ጥራይ ትርጉም ዝገብር ምክንያቱ ንኣቢ كدحني لو كما تزخل فلوي ملأخ كله كم زي كلاب زوانزي مجن لا تورنتو مهم مككر بلاش لما تاسبت نجر لتايك بيس لما تايكو نجر بتقرأ يدرسون أجرا كسرنا يمسرت المات ودمت تاكلاتو يا ساي كاكاس ودا أمارا كل تاسبو يجبوا تورنت من أين تودمت إن درسه لأن أنت أميت أفاونو عيدا لا مين تيا كيساكر بلاش كذاوتي كوميشنرا بفلت ماتو እዚኦም ቶም ኮሚሽነር ናይ ምርጫ ቦርድ ዶ ናይ ገለዶ ተባሂሎም ኣብ ኢትዮጵያ ኣብ ሎንደን ሓደ ዋዕላ ገይሮም ነይሮም ኢትዮጵያውያን ስርዓት ኣቢ ዝገበሮ ማለት እዩ ኣብኡ ተሳተፉ ድማ ኣብ ትግራይ ዝገበርኩም ዕንወትን ክሳራን ካብኡ ከይተምሃርኩም ካብኡ ሰልጢንኩም ከይድኩም ኣብ ኣምሓራ ትገብርዎ ዘለኹም ኩነታት ናበለ ተሪር ጉንዱ ዝኖም ዝሕምሞም ዘረባ ቤላ ጌራ ስምዒዎም ጥራይ ደይኮነ ጽንዕ ኢሉ ዝገበረ በዚህ አጋጣሚ በሀገሪቱ እየተካሄደ ባለው ውጊያ በአሁኑ ሰዓት ትላንትና አይታችኋል። በካቸና የአማራ ፋኖ ለኢንተርናሽናል ሬድ ክሮስ ቁስለኞችን ሲያስረክብ የተማረኩትን ሲመግብ ሳቂ እዚህ ውስጥ ሲስቁ አይገርመኝም። ለምን የጦጣ ሻምበሎች አሉ፣ እዚህ የዝንጀሮም ጋለሞታዎች አሉ። ከምኡ የለን ናይቲ መንግስቲ ኮንፈረንስ እዩ ከቢድ ዝኾነ ዘረባ ይደስምዖም ዘሎ ሰራዊት ኩናት ኣብ ዓዲ ኣብ ኩናት ኣትያ ሰራዊት ናትኩም ይማረኽ ፋኖ ተቐቢሉ ይምግቦም ናብ ቀይሕ መስቀል ድማ ረኪብዎም ይብሎም ኣሎ። አማካሪም አለ። ልክ ነው። የዱር አራዊት ተመካክሮ በሚኖርበት ሰዓት በጣም የምናሳፍር ስለሆነ ነው። ስለዚህ እኔ የአማራ ማህበር በበርሚንግሃም ሊቀመንበር ነኝ። ፍጹም እባላለሁ። ስቶፕ አማራ ጄኖሳይድ! ስቶፕ አማራ ጄኖሳይድ! አብይ አህመድ is a criminal! አብይ አህመድ is a criminal! ስቶፕ አማራ ጄኖሳይድ! ከምዚ ንሪኦ ዘለና ኣብይ ኣሕመድ ቀታሊ እዩ ጀኖሳይደር እዩ ናይ ኣምሓራ ጀኖሳይድ ድማ ተጠዋብሉ ወይ ይብላ ኣሎ ናይቶም ማሕበረሰብ ናይ ኣምሓራ በርሚንግሃም ሓላፊ ምዃኑ እዩ ዝነግር ዘሎ ናይ ኣምሓራ ተወለድቲ ብፍላይ ኣብ ዩኬ ዝገብርዎ ዘለው ፃዕሪ ከቢድ እዩ ብዙሕ ፃዕሪ እዮም ዝገብሩ ዘሎ ነታ ኣቢ ኣብ ዝኾነ ይኹን ንሱ ዝገብሮ መጋባእያ ወላ እውን ነታ ኢማራት እውን እንትኾነት ብዙሕ ግዜ ኣብ ናይ ኣምሓራ ጀኖሳይድ ደም ዝተፀየቐት ናበሉ ኣብ ዝኾነ ይኹን ኤግዚቢሽናት ነቲ ኢማራት እውን ብድሆ ድፈጥሩ ዘለዉ እዮም። ስለዚ እቲ ግጥም ዘሎ ኩነታት እቲ ዘጋጥም ዘሎ ኩነታት ኣብ ዝተፈላለየ መድረኻት ክስራሕ ኢና ንርኢ ዘለና። ብሓፈሻ እዚ ኣብ ሎንደን ስለ ዝኾነ እምበር ኣብ ኢትዮጵያ ወፂኡ ዘሎ ኣዋጅ ወይ እውን ሓበሬታ ካብ ኢትዮጵያ ዝወፀ ስምዑ መዘዋወር መብታቸው ከባድ አደጋ ላይ መውደቁን መንግስታዊ ተቋም አሳወቀም። ይህ በእንዲህ እንዳለ የተከሰተውን የጸጥታ ቀውስ ተከትሎ መከላከያ በዋና መንገዱ ላይ ተሽከርካሪዎችን እያጀበ ነው ተብሏል። የብልጽግና አውሮፕላን ተሳፋሪዎች ስለ አብረቅራቂ አምፖሎች ስለሚራክል ኢኮኖሚ እድገታቸው በየዕለቱ እየተነተኑ የሀገሪቱ ዜጎች በተቃራኒው በጸጥታ ችግር እየተፈተኑ ቀጥሏል። መንግስታዊው የሰብአዊ መብቶች ኮሚሽን ይፋ ያደረገው ሪፖርቱ የሚያመላክተውም ይህንኑ ነው። ኢሰመኮ በኢትዮጵያ በሚወሰዱ እርምጃዎችና ጥቃቶች የሰዎች ከቦታ ቦታ የመዘዋወር ነጻነት አደጋ ላይ ከም ትሪእዎ ዘለኹም ኢትዮጵያን ሂውማን ራይትስ ኮሚሽን ዝበሃል ሓደ መግለጫ ኣውፂኡ ኣሎ። እሱ ድማ ዜጋታት ናይቲ ሃገር ኣብ ውሽጢ ሃገር ብሰላም ክንቀሳቀሱ ከም ዘይክእሉ ዘለዉ ዝገልጽ እዩ። እዚ ድማ ሴኪሪቲ ኩነታት ናይቲ ሃገር ንኻልእ ወፃእተኛ ጥራይ ዘይኮነስ ንተራ ኢትዮጵያዊ እውን ዕድል ዘይሂብ ሰብ ካብ ሓደ ቦታ ናብ ካልእ ቦታ ንክኸይድ ከቢድ ስለ ዝኾነ ኣክዲ ነዚ ፀገም ዝፈጥር መንግስቲ ብልፅግና እንታይ ክገብር ሓሲቡ ኢሎም ዋርድያ ክገብር ወይ እውን ሰራዊት ኣብቲ ፅርግያታት ብምስዳድ ነተን መኻይን ከሰኒየን ልክዕ ከምዚ ኣብ ቀይሕ ባሕሪ ሑቲ
نت مسمر مسعصوه أمريكا حيل بحرنا تامتيا نتمراخب كتعجبن تفتن زنبرت نسد ما بعلو عجبت سراوي سديدو نت من قد كسنين نتناوتو ساتن قلن سلازي تاي مالتيو نتوم عتقاد جوجلك سعرهم سلازيكل جزياو مفتح مالتيو وتحدرات ناتكا كسعروهم زي قالوا اب صرغياتات سددكايوم بوليس نت صرغياتات وحسنت كبويه ميلكا مقمات ساكندي ابهوتتا اتيوم كم زلو يزنقر مچم ابي احمد زغاطمو زلو كنتات قليل كم زي كونه مغنزاب يدلي بكل منقد دي ما زسرت زغاطمو زلو ግን ንሱ እንታይ ኢሉ ዝሰርሕ ዘሎ ኣብዚ ስምዑ ቅርብ ጊዜ ወዲህ ገጠር ከወጣው ረጅም ጊዜ ሆኖኛል። አትሊስት ወደዚህ አካባቢ መጥቼ አላውቅም። መምጣቴ እንዲያየሁትን ነገር በማየቴ በጣም ደስተኛ ነኝ። ብዙዎቻችሁ አንስታችሁታል። የአመለካከት ጉዳይ ነው። አገር መቀየር በሚደረግ ጥረት ውስጥ ትልቁ ፈተና የአመለካከት ነው የሚሆነው። ሰለሞን ደሬሳ የሚባል ባለቅኔ አሁን በሕይወት የለም። ብዙ ኢትዮጵያዊ ላሊበላ እና አክሱም ፊት ቆሞ እንዴት እንደማይሰሩ ነው የሚያስበው ነው የሚለው። ቆሞ መጀመሪያ ይመጣለት አይሰሩም ነው የሚለው። አስታውሳለሁ ግብርና ማዘመን ምናምን ሲባል ቴክኖሎጂ እንዲቀስሙ ጃፓን ሄዱ የኛ መሐንዲሶች ነበሩ። ሲመለሱ የትም ፈቅ ልንል አንችልም የሚል ትምህርት ነው ቀስሞ የመጡት። ቢኮዝ ጃፓን የደረሰችበት ደረጃ ላይ አይተህ አሁን ያለንበት ሶ አንችልም ብሓፈሻ እንታይ እዮም ዝብሉ ዘለው እዚ ንሪኦ ዘለና እቲ ብድሕሪኦም ዘለው ኮሪዶር ልምዓት ኣብ ገጠር ብዝብል ፕሮጀክት ናይ ኣብይ ኣሕመድ ከምዚአን ገዛውቲ ሰሪሑ ንገለገለ ሓረስቶት ኣብ ጥቆም ሕርሻ ገለ ጌርካ እቲ ፕሮጀክት ከም ፕሮጀክት ክትሪኦ ከለካ ሕማቅ ፕሮጀክት ኣይኮነን ግን 130 ሚልዮን ዘለካ ብከምዚ ዓይነት ክንደይ ሰብ ሰርቪ ክትገብር ትኽእል ኣገይ ይክን ንዝደለካ ክትብሎ ትኽእል ኢኻ ብሓፈሻ ንዑ ንምምራቕ ንብኡ ገይሩ ፕሮፓጋንዳ ንክገብር እቲ ዕላማ ድማ ንሱር እዩ ንከተማታት ጥራይ ዘተኮረ ኣብ ውሕዳት ከተማታት ዝግበር ዘሎ ፕሮጀክት ነቲ ህዝቢ ረብሓ ክፈጥረሉ ስለዘይክእል ሕጂ ድማ ናብ ገጠራት ኣተኪሩ ዝገብር ዘሎ እዚ ከምዚ ዓይነት ዝገብሮ ዘሎ ድማ ንጌታቸው ረዳ ንኩሎም ቶም ፖለቲካውያን መራሕቲ ዶ ገለዶ ኣምፅኡ ፕሮፓጋንዳ መስርሒ ይጥቀመሉ ኣሎ ኣብኡ ከሎ እውን ጅግንነት ኣብ ግንባር ብምውጋእ ጥራይ ዘይኮነስ ገዛውቲ ብምስራሕ ወይ ገለ መለታት ምዃኑን ፕሮፓጋንዳ ክገብር ፈቲኑ እቲ ክውንነት ግን ሴኪሪቲ ናትካ ተቀዳማይ መሰረት ናይ ቁጠባ እዩ ስኻ ውሕስነት ናይ ሰባት ዜጋታት ወፊሮም ከኣቱ ጌሾም ንክምለሱ ሓሪሶም ንክነብሩ ሴኪሪቲ ቀዳማይ ስራሕ ናይ መንግስቲ ውሕስነት ናይ ህላወ ንክትነብር ውሕስነት ክፈጥረልካ ክኽእል ኣሎ ኣብኡ ድማ ክዕወት ኣይከኣለን በቲ ናብ ኤርትራ ወራርን ኩናትን ፕሮፓጋንዳ ይገብር በዚ ድማ ቁጠባ የልምዕ ኣለኹ ዝብል ኢሜጅ ክፈጥር ይደሊ ጎኑ ጎኑ ድማ ኣሜሪካ ለንቀነ ዘውፀቶ ድማ ኣዝዩ ቁጣዐ ከም ዝፈጠረሉ እዩ ዝንገር ዘሎ ባለውና የአብይ አህመድ አገዛዝ በዲፕሎማሲ ረገድ ከፍተኛ ኪሳራ ውስጥ መግባቱን ባጋለጠው በዚሁ የሽምግልና ጥያቄ ዙሪያ በአገዛዙ በኩል መረጃው እንዳይወጣ ከፍተኛ ጥንቃቄ ባለው ሂደት እየተከናወነ እንዳለ ተገልጿል። አብይ አህመድ ባለፈው ሳምንት ከሶማሌ ክልል ሆኖ ለአሜሪካው የ2025 የኢንቨስትመንት ሪፖርት ቀጥተኛ ባልሆነ መልኩ የሰጠው ምላሽ ተጨማሪ ዲፕሎማሲያዊ ኪሳራ እንዳስከተለበትም ይነገራል። ኢትዮጵያ የምትሰራው የኮሪደር ልማት ዜጎችን እያፈናቀለ ነው፣ የንብረት ባለቤትነትን እየነጠቀ ነው በሚል በአሜሪካን ሪፖርት ላይ ብሓፈሻ ኣብቲ ናይ ኢትዮጵያ ኢንቨስትመንት ክላይሜት ዝብል ክልተ ነገር ክነግረኩም መጀመርያ ኣብታ ቅድሚት ዝፀንሐት ቪድዮ ጌታቸው ረዳ እንታይ ዝብል ዘረባ ተዛሪቡ ፀኒዩ ኢትዮጵያውያን ኣብ ነፍስና ዘይንተኣማመን ኢና ኮይና ምክንያቱ ናይ ኣክሱም ስልጣኔ ናይ ላሊበላ ስልጣኔ ንሕና ምሂዝናዮ ኢልና ክንዛረብ ኣብ ዓድና ስለ ዘሎ እቲ ዝሕጂ ዘሎ ዜጋ ወይ እውን ዝሓለፈ ዓመታት ዝነበረ ዜጋ ግን ከምኡ ዓይነት ክሰርሕ ከም ዘይክእል ገይሩ ዝኣመነ እዩ እሱ ድማ እቲ ፖለቲካዊ ኤሊት ለሚኑ ጥራይ ክነብር ከም ዝኽእል ረድኤት ተፀቢዩ ክነብር ከም ዝኽእል ስለ ዝኣመኖ ሓድሽ ነገር ክንፈጥር ንኽእል ኮይኑ ኣይስምዓናን እዩ ዝብል ናይ ስነ ኣእምሮ መግዛእቲ ከም ዘለዎም እዩ ዝነግር ብሓፈሻ ንዑታት እዩ ክነግር እዚ ድማ ቁርብትለይ ተስፋ ዝህብ ኩነታት እዩ ንኽብል እዩ ተጠቂሙሉ ነይሩ ኣብ ገለገሊኡ እቲ ዘረባ ከይተርጎም ከየተሓልፍ ኣለካ ዝብል ክሱ ስለ ዘሎ እዩ ኣብ ገለገሊኡ ነቲ ኮንቴክስት ክበኩም ስለ ዝደሊ እምበር ኩሉ እቲ ነገራት በዓልኩም ከየትኩም ክሰምዕዎ ትኽእሉ ናብቲ ተመሊስና ድማ ኣብዚ ለንቀነ ድማ ኣሜሪካ ኣብቲ ናይ ኢትዮጵያ ኢንቨስትመንት ክላይሜት ዝብል ነቲ ናይዚ ልምዓት ኮሪዶር ዝበሃል እቲ መንግስቲ ኣሜሪካ ስለ ዝተቃወሞ ንሱ ድማ ኣገባብ ኣተገባብራ ናቱ ነቲ ህዝቢ ሓደጋ እናውደቐ ናይ ህዝቢ መሬት መንዚዑ ከምቲ ዝድለ ካሕሳብ ዘይምግባር ከምኡ ድማ ፕሮፐርቲ ራይትስ ፅቡቅ ውሕስነት የብሉን ናይ ወፃኢ ሸርፊ ፀገም ከም ዘለዎ እቲ ቁጠባ ድማ መሰረት ናቱ ቀፃልነት ክህልዎ ከም ዘይክእል
ዓቢ ፀገማ ዘለዎ ቁጠባ ምዃኑን ኢትዮጵያ ንኢንቨስትመንት ምቹ ባይታ ከም ዘይኮነ ዝገልጽ ሓቢሮም ነይሮም ብዛዕባ ኤርትራ እውን ፅቡቅ ተዛሪቦም ማለት ኣይኮነን ኣካል ሪፖርት ብዝሰፍሐ ብዛዕባ ኤርትራ ዝበልዎ ናይ ኢንቨስትመንት እውን ኣውፅልኩም ነይረ ብዙሓት ከማን ነቲ ናይ ኢትዮጵያ ሓቢኦም በዓል ቲቦር ናጊ ነቲ ናይ ኤርትራ ጥራይ ክቃወሙ ሰሚዕና ኣለና ኣብይ ኣሕመድ ድማ ኣመና ከም ዝተቆጥዐ ኣሜሪካ ነቲ ናተይ ፅቡቅ ኣይትደልዮን እያ ኣነ ክወድቕ እያ ትደሊ ስለዚ ኣንፃራ እያ ትሰርሕ ዘላ ብቐጥታ ሽማ ከይረቑሐ بتزاواري كم عينت بروباغندا كجبر كم زفتنة أمريكا هم كجبر تسعر كم زلا يزنقر ومنها بلاي تزارب زخنة أمريكا تحقق شو كم زيلا زحتنا إثيوبيا كلا تدمن تايبلو إذن أي قضاء قداي دحر دونالد ترامب ودي و جبس دمابتنا قضاء قداي عبيد سلزلوا دحرنا قضاء بغت عبز دراما إثيوبيا دونالد ترامب إيدو كم زخنة سلزي أبي أحمد عبس أقام كجات ما كم زخل إذن الجرزلو قداي كيف حرديو قداي جبسي كونتات قدامنت كوها بس لزخل دحريو أبي أحمد مليسو شكر كجات ما كم زخل يوم زارب زلو إثيوبيا سلزي بزع دبلوماسيا وقويا كد اليوم كم زخل يوم زارب زلو فعبيو تزلو كونتات بذكر التمنجد كن رينا حدا أمباسادر عند ماريا عند برهان زبلو أبز قداي زكسمو وتي عبد سجاد فتي بزلو نزل كنت حجراتنا بكينات كتوني خل انتي رأيكا وي كوينات انت متسيو نتزوبا انتي ملكعكو ويخل صلواتاتو امون غزن كلتا حقراتن كينيون انتي كنو بالمخل انا ناي بحكي كمناتي قم قدامي منستر أبي أحمد نزي بروجكت زي كويج كله من البعض كابتن إثيوبيا قاتي مزلو وشتاو كلولا كتباو كلولا بوليتيكاو كلولا سطاو كلولا أقالبو حزبين متمزاز تباهيلو هاجراو سمعيت من البعض ودب منان أبوزحات أكالاتنا لكان إثيوبيا تهرفان سلزلو من البعض دقف لخون يركب نتي اندام قول لخ مثل صنحي تقبلنا تاب إثيوبيا كقلب الصوت لخون يخيل زبل سنة موجود حزي مسيمبر ناي بحكي نسو ربحة إثيوبيا أفريقيا بحرين هاي مركب علامة حيزو هاي مثلاً سلسلة علامة أقالو حزبي كابتي إن إثيوبيا قاتي موزلو كل مداوي كلولاو نمتمزاز تباهيلو زمسة بالإنجليزية من البات posturing إبان زخون زي معت يخون ورينا تقربنا لنا لهم خن زخون قبتنا أنت يدلي سلازي أتي وشت أو كنتاتنا إثيوبيا خلو كوينات أب أوروميا له كوينات أب كل الأمحار له قداي تقراي نباري معلبي أي رخبنا له أب كل الصوماليا ناي أوغادين من قصاص له ناي هاجراو جنبار حرمس أوغادين من قصاص له أمونغو بزحات كللات ناي دوغ مسحابات له حاليفو زولا عقيتاتن كويناتاتن له سلازي إثيوبيا كمزة أمثلة حزقتي ناي كنولا وتحيلا انكلا أبي أحمد نيرترا كورر يمبال من البات وي صلالة خون خيل نحبي غيرو وخاني بناتي قمقام مجمرة ناي مودعتانا سلطان خون خيل زبل امنات علني من مهنياتو اتي أمباسادر عند برهان صبغ زخانة مجلسي هبوم نزر بعزدما رجعتني بزحات فلو كجبرو هم زخلو حدا تقاومنا حجر تباهيل زقصر زعب حجر زلو مردات عدما ناي بحكي تخكلنيا سبك قامن كدقفن مسؤولي بعي وجن تقاوم مالت حجر مفراس وين حجر مشات كم زي كونجن أنا تشريه بنالو مغنياتو أبغنا أبو خينهم زت أكون الرسالة زلنا أبن تايد لنا نافلت كحلقة أتي تخكلنيا حجر أو ربح وين ربح حجر قديم زخيسب البوليتيكاو محضرة في اللي تحساس بها كله يخليو أبتنا حجر أو ربحة خون كلوجن البوليتيكا نهجر في اللي تحسس بها كل وغليو نهجر أو ربحة نهلاونا يتهجر نهلاونا نتنا يتهجر جن كمي مرداتها الوكا نسأل أيها زت تبابع كنتاتنا يتبنيها سلزي زيا باي وجن تبغتي رئيتو كوينا رقيبيا جن نعبا جندان تايم خانو قالوا تون تبغ يرم كقلت وين نرزالنا لابنت ستالين زبالة سمو بمودو تكاتاتلو زمبل زاري እንኳን አሁን ዛሬ ማን እየተናገረ ነው በእኔ ላይ ብያለሁ ማን እንትና ጻድቃን እየተናገረ ነው ፓርት 2
በዛ ሜዳ ላይ እየተናገረ ነው። ፓርቲቱ ይሄ ማለት ነው። አሁን ፕሪሚየር አይደል ሻዕቢያ ያሰማራውን የጥፋት ጥምረት ከመሰረቱ ለማስወገድ ይላል። አሁን እየተላለፈ ያለ ፕሮግራም ክፍል 2 ነው። ይሄ ክፍል አረና ረሰ ነው። ይሄ አረና ነው። ህወሓት ለመንግስቱ ድርጅት ጻፈው ደብዳቤ የሚል አሁን የዛሬ ነው። ሪፖርተር ነው። አረና የመድረክ በእነ ፕሮፌሰር መራራ ጉዲና የሚሰራ አጀንዳ አሁን ዛሬ በተመሳሳይ ቀን ነው። ይሄ ሶሻል ሚዲያ ትሮልስ ናቸው እነዚህ አጀንዳ አሁን ዛሬ በተመሳሳይ ቀን ጽፈት ቤት ተነሳው ያው እኔ አንተ ሰውዬ ያልነው በጣም ተቸግረናል። ይሄ ሰዎችን ተናበው ነው የሚሰሩት። ተናበው እና ከአጀንዳችሁ ውንፍ እንዳትሉ ሶስታሊን ታይት ብንዘለ ኩሉ ዝንርዮ ዘለና ናይ ጻድቃን ዲዩ ናይ ካልኦት ናይ አረና ዲዩ ናይ ካልኦት ናይ ትግራይ ፖለቲከኛታት መጽዮ ኣብ ሚድያታት ዝገብርዎ ዘለው ነቲ አጀንዳ አቢ እናተሳዕረ ኣብ ግንባራት ዝወጥቆ ዘሎ ንዕኡ ንምቕያር ነቲ ውድቀት ኣብ ተፈላለየ ቦታ ዘጋጥም ዘሎ ንዑ ንምሽፋን ወይ እውን ዳይቨርሽን ካብቲ ኩነታት ካብቲ ሪል ኩነታት ካብቲ ሪል ጸገም ካብቲ ቀንዲ ጸገም ኣታሊኻ ኣብ ሓሸውየ ንኽትነብር ዝግበር ዘሎ ፈተና ምዃኑ እዮም ዝነግሩ ዘለዉ which is brilliant ብሓፈሻ ተጋሩ ነቲ ኩነታት ጽቡቅ ገይሮም እዮም ዝመልሱ ዘለዉ ስምዑ ብዚ መንግስት አለ የፌደራል መንግስት አለ የለም ትግራይን መንግስት እየመራት ነው አይደለም አማራ ከ85% በላይ ብልጽግና እየመራ ነው አይደለም ሌላውም ተዳፍኖ ያለ ኃይል ነው ስለዚህ ይሄ መንግስት የብልጽግና መንግስት ሀገር እያፈረሰ ነው በተለይ በኢትዮጵያዊነቱ የሚተማመነው የአማራ ህዝብ አንድነት ለማፍረስ ቀን ተሌሊት እየሰራ ነው ትግራይ ተገነጠልኩ ቢል ሶማሌ ተገነጠልኩ ቢል ምን በቃ በፈረሰች ሀገር ምን ማን ያስተካክለዋል አማራም የራሱ ክልል ይዞ ይቀራል بحفش أنت هم زبل زلوا أبي أحمد نتهاجر أبريل تايم أبقد معيننا كفر رسائنا نرزلنا نسوا كل زوج برزلوا نود كأتنا يتهاجر دسرح زلوا مخانو مخنياتو تنريو زلنا معبالتات تقرأي كابكو تزروتيو أم حرك كابكو تزروتيو أب سومال ديكو أصرلو أبتي زبال علو بزي زبال علو أم مودات هذا ما نسوا أتا حنت بزياد زبلوا أتا نمودات أنا زهاجر ونا مودات بس يحكم زلنا. نو بقيت أهم كي أرومو بتسكنا كي ينقرون كون. إني أدومو تريني أنا ناو بكا بتريني الناس نجزاتشو. أمارا الجزا ماله تقرأي الجزا ماله ليلهم الجزا بلو يمكرنو. سلزي تكون تقدم نصوري نوي حوان زبلويو أرومو جزينا يكون محاضرين كنجزن تجزء ناس الكوميزة اللي تكون تات تقرأي جزاني لو مقبوطو يحيزلو استيل أب نوصلو أم حرا دما أي جزاني ليك على شالو تخالي دما نعم كسع مخان فلوتيو سلزي نعتا جزا أنا جزاني نزبل كونت هدما تقالسي أبكون الناس تمرسرة تقالسي مخاني زنقر زلو بعبيو تي أي جزاني زبل زلو دمسنا تقرأي دما نزي مسليم زبلو زلو زي عينت كحدة ترأي أي فلتن أنا بخدة فريجيوم يفلتن زي ما أكلها زيادة فريجيوم تاوز الله قلها نايم مانجن يمثل حزبون كاطري على نايم مان يمثل بعد ما يرجع بصلا له جونوسايد نايتجراي نعداها بوليتيكا قرب يقبل سقاي نايتجراي بدل نايتجراي نبوليتيكاوي إدمنس قرب يقبل نيرو زغورو زلوا فلوتي نمتايكم يقولوا خم زلوا نايتجراي جونوسايد بيتيباي تفتسمن بمكلاكاي تفتسمن يزبال زلوا ببلسقنا تفتسمن يزبال زلوا إثيوبيا أنا هاللون مالتي إثيوبيا نفس الجرائم أتيا وسرعة تخبر كم زلوا يمسوا بلسقنا نسرعة مخبر مهاني يمسوا زلوا هذا زغورو زلوا هذا تجري نبلسقنا نمكلاكان إثيوبيا نتعدن نخبل زغورو زلوا بروباغندا أيو ده هذا زخا إثيوبيا بوعد بريطانيا مسيرة تبذلهم بس خف مال خنيرة بريف النواتي خدي أبراما خف مالي خنيري بريف النواتي خدي ده هذا إثيوبيا بلسقنا تموتيو وررتيم نفوتهم بوررتي كم وررت متن قايم كتو كم تري ورد لهم صادقان نتي ناي تግራይ ፖለቲካ ፍልሊ ሕብረት ንምፍጣር ይጥቀሙሉ ከም ዘሎ ምክንያቱ صادقان دايما دايلو ناي መወዳታ ቀላዕ ንትግራይ ንምፍራስ ተበጊሱ ዘሎ ምዃኑ ኩላቶም ቶም ፖለቲከኛታት ናይ ኢትዮጵያ ድማ ወላ እኳ ንዝተፈላለየ ዕላማ ዝሰርሑ ተኾኑን ተፈላለየ አጀንዳ ተለዎም ኣብ ጉዳይ ናይ አቢ ኣብ ሓደ መስመር ይመፁ ኣለዉ ቢኖሎ ያለን ፋኖ ማሸነፍ ያልቻለ መንግስት እየተማረከ እጁን እየሰጠኝ ማረክ ሰራዊት የያዘ መንግስት
አሁን እንደገና ከሌላ ውጭ ሀገር ጋር ተዋግቼ የዓለም አቀፍን ሕግ ጥሼ እንዳንድ ሀያላን ሀገር ጥሼ ያን ጥቅም አስጠብቄ ይቀጥላለሁ። ይሄ በፍጹም አይሆን ነገር። ችግሩ ምን መሰለህ ስታሊን፣ አንድ መንግስት በዚህ ደረጃ የአንድን ሉዓላዊ ሀገር ጥያቄ ውስጥ አስገብቶ እወርሃለሁ፣ በኃይል የባህር በር እነጥቅሃለሁ ብሎ ፕሮፓጋንዳ መስራት ከጀመረ በኋላ መቀስቀስ ከጀመረ በኋላ ጦርነቱን የማስነሳቱ ዕድል በሱ እጅ ላይ ብቻ ያለ አይደለም። ያ ትሬት እንዲሆነው ስጋት የገባው ኃይል ለእኔ የተመቼ ጊዜና ቦታ በሚለው ሁኔታ ጦርነቱን ራሱ ሊጀምረው ይችላል። ኤክሰለንት ልደታ ያለም ታይብላለሁ። መጀመሪያ አብይ አሕመድ ዓቕሙ ዘይፈልጥ ሃውታት ምዃኑ ዝነግር ዘሎ ኣብ ሰሜን ወሎ ዘሎ ፋኖ ክስዕር ዘይከኣለ ወታደራዊ ዓቕሚ ሒዝካ ዛሕዛሕ ዝበለ ሰራዊት ሒዝካ ናብ ካልእ ሃገር ንሓደ ልኡላዊ ሃገር ክወሪ ኢልካ ዓለም ለኻዊ ሕጊ ጥሒዝካ ክትከይድ ዕዳን ምዃኑ ዝነግር ዘሎ። ቀፂሉ አብይ አሕመድ ንክልተ ዓመት ዝኣክል ንሓንቲ ሃገር ሉላዊ መሬታ ሉላዊ ኣፍ ደገ ባሕራ ብሓይሊ ክምንዝዕ ከም ዝደሊ ኩሉ ዓይነት መናውራ ክገብር እንድሕር ፀኒሑ እታ ክወረክ እትበሃል ዘላ ሃገር ኩናት ንኽትውጅ መሰል ኣለዋ። ምክንያቱ ኣዋጅ ናይ ኩናት እንተጌርካ ኣላ ክሳብ ተሃርማ ክፅበየካ ግዴታ የብላ። ስለዚ እቲ ክውረር እዩ ዝበሃል ዘሎ ሃገር ኣብ ዝጥዕሞ ግዜን ቦታን መሪፁ ክድክረካ ይኽእል እዩ። ስለዚ አብይ አሕመድ ንክልተ ዓመት ዝኣክል ኣብ ልዕሊ ኤርትራ ግልጽ ዝኾነ ናይ ኩናት ኣዋጅ ገይሩ ኣሎ። ኤርትራ ኣብ ዝጥዕሞ መንገዲ ብዝኾነ ይኹን መንገዲ መፅኡ ግብረ መልሲ እንደሪቡ መሰል ኣለዎ። ምክንያቱ ኩናት ኣውጅሉ ስለ ዘሎ። ስለዚ እቲ ባዕሉ ሃሪማ እታ ናይ ኤርትራ ሓተታ ጭጉራፍ ባዕሉ ሃሪማ ትእው ዝበልዎ ዝሃረምኩም ንስኹም ኢኹም ኩሉ እቲ ኩነታት ድማ ንዝምልከቶ ሓቢርና ኣለና። ለይሉ ኩሉ ሓደ ካብቲ ለንቀና ኣዛራቢት ኮይና ዘላ ኣዛራቢት ኳ ይብላኒ ሶሪ ኣዛራቢ እውን ኣይኮነን። እቲ ኩነታት ግን ኤርትራ ከምቲ ዝድለ ዘይምምላሳ ብብዙሕ መንገዲ ኩነታት ይረአ ኣሎ። ሓደ ኤርትራዊ እንታይ ኢሉ ፅሒፉ ነይሩ፣ እዚ ኣይኮነትን ሶሪ። ሓደ ኤርትራዊ እንታይ ኢሉ ፅሒፉ ነይሩ፣ ኤርትራ ክሰዳድ ዝግባኣ ዝነበረት ደብዳቤ ግን ዘይሰደድዋ ብምባል ዝገለፃ ፅሕፍቲ ክሰደልኩ ኣብቲ ቅድሚት እውን መኽፈቲ ገይረልኩም ነይረ። ኣብዚ እንታይ ኢሉ ፅሒፉ ነይሩ፣ ኤርትራስ ኢማጂነሪ ሌተር ቱ ዘ ዩኤን፣ እታ ኤርትራ ክሰዳድ ዝግባኣ ዝነበረት ዝግባኣ ዘይተሰደደት ብምባል ፅሒፉ ኣሎ። እዚ ኸ ኤርትራ ናብ ዩኤን ክትፅሕፍ ይግባኣ ነይሩ ብምባል ኤርትራ reaffirms its dedication to sovereignty, territorial integrity and peaceful dispute resolution። ስለዚ ናብ ዩኤን ኤርትራ ኩሉ ነገር ግህሰት ይፍፀመላ ስለ ዘሎ ኤርትራ ናይ ዝኾነ ይኹን ሉዓላውነት ክትግህዝ ከም ዘይትደሊ ኤርትራ እኳ ብሶሻል ሚድያ ገሊፃ እያ። ግን ኣብ ዩኤን እውን ብዝምልከቶ መንገዲ ገሊፃ ክትከውን ተስፋ ንገብር። ግን ግልፂ ዝኾነ ወይ ክፉት ዝኾነ ደብዳቤ ከም ዝፀሓፈት ዘርኢ ኩነታት ስለ ዘይረኣና ክፀሓፍ ነይርዎ ብምባል ነቲ ናይ ኢትዮጵያ ዝግበር ዘሎ ክሲ ንነፅጎ ምስ ህወሓት ይፀምድ ኣሎ ዶ ምስ ገለ ዝበሃል ዘሎ ኩሉ ንነፅጎ ኤርትራ ድማ ዝኾነ ናይ ዓለም ለኻዊ ሕጊ ክትጥሕዝ ዝገበረቶ ስጉምቲ ከም ዘይብላ ብምባል ነዊሕ ደብዳቤ ሰዲዱ ኤርትራ ክትገብሮ ዝግባኣ ኣነ ይገብሮ ኣለኹ ምክንያቱ ኤርትራ ስለ ዘይገበረቶ ብምባል ገይርዎ። ኤርትራ ግን ሓተታ ኣብቲ ሓተታ ዝገበረቶ ብትክክል ኣብ ከምዚ ዓይነት ዲቤት ክትኣቱ ትደሊኒ ኢላ መሊሳ ዘላ። እቲ ኣብ ሶሻል ሚድያ ትፅሕፈ ዘላ ድማ ብተደጋጋሚ ኢትዮጵያ ትገብሮ ዘላ ንኹንኖ ክኹነን ዝግበዩ ማሕበረሰብ ዓለም ድማ ክኹንኖ ኣለዎ እናበለት ገሊፃላ ኣብ ሶሻል ሚድያ ዝተገሊፅሎ እዩ። ግን ሶሻል ሚድያ ነቲ ፖለቲካዊ ዲፕሎማስያዊ ቻነልስ መተካእታ ክኸውን ስለ ዘይክእል እዚ ንትን ክንብል ኣይንኽእልን ኢና። ኤርትራ ሚኒስትር ጉዳያት ወፃኢ ናይ ኤርትራ ምስ ጀነራል ሰክረተሪ ናይ ዩኤን ኣብ ኒውዮርክ ተራኺቦም ተዘራሪቦም ነይሮም። ስለዚ ገለ ካብቲ ተዘራረቦ ትዕንዳራ ዝግበር ዘሎ ኤርትራ ትዕዘቦ ከም ዘላ ኣብ ደገ ባሕሪ ብሕጋዊ መንገዲ ብቁጠባዊ መንገዲ ብናይ ክልቲኡ ሃገራት ስምምዕ መንገዲ ክትህብ ፀገም ከም ዘይብላ ኤርትራ እንተኾነ ማንም ሓይሊ ብካልእ መንገዲ ገይሩ ዝመፆ ኣብ ኮሙታት ክትኣቱ ከም ዘይትደልን ፍቃደኛ ኣብ ደገ ባሕርናታ ድማ ብዝኾነ ይኹን መንገዲ ንወታደራዊ ዕላማ ክትህብ ከም ዘይትደሊ። ስለዚ እቲ ኩነታት ንዝግብኦ ነጊራ ከም ዘላ አብይ አሕመድ ዝገብሮ ዘሎ ድራማ ድማ ኮንቴይን ክገብርዎ ይፍትኑ ከም ዘለዎ እዩ ዝንገር። ምናልባት ምስኡ ከይድና ክንሪኦ ዘለና ሓንቲ ካብቲ ኣብዚ እዋን እዚ ብዝያዳ ድፊት ክግበረላ ከም ዘለዎ ዝንገር ዘሎ ድማ እዚኣ ናይ ዳንኤል እያ። For a new chapter for US-Eritrea relations. And this is not just based on goodwill, but on strategic necessity, not only for Eritrea, but for the US as well, especially for the US. And let me mention a few things. One is regional stability. And I know for the Trump administration,
avoiding wars and maintaining regional stability is very important foreign policy. So a constructive partnership with Eritrea is very useful for the US. And if, especially in that volatile region where Eritrea is a key player, an influential player, it's time for a constructive dialogue and actually maintaining better relations. And second is kind of ዳንኤል ድማ ነዚያውን በእንግሊሽ ገይሩ ዝገበራ ሓፃር ቪድዮ ኣዝያ ጽብቕትያ ዝምድና ናይ ኤርትራን ኣሜሪካን ከመሓየሽ ወይ እውን ናብ ጽቡቕ ምኻድ ንኽልቲኡ ወገናት ናይ ኤርትራ ጥራይ ዘይኮነስ ንረብሓ ናይ ኣሜሪካ እውን ኣገዳሲ ምዃኑ እዩ ዝገልጽ ዘሎ ከም ሓደ ኤርትራዊ ኣሜሪካዊ ነዚ ጉዳይ ዝክብሎ ከሎ ድማ ዝያዳ ኣገዳስነት ኣለዎ ስለምንታይ እቲ ዞባቲ ናይ ዞባዊ ርግኣትን ሰላምን ትደሊ እንተኮይንካ ናይ ግድን ኤርትራ ከም ሓደ ኣብ ደጊኡ ከፊቱ ምሳኻ ክፀምድን ክዘራረብን ዝደሊ ዘሎ ኣብቲ ዞባ ድማ ቀላሲ ተራ ዝፃወት ዘላ ሃገር ምሱ ምዝርራብ ኣገዳሲ እዩ ዶናልድ ትራምፕ ምሕደራናቱ ኣብቲ ዞባቲ ዘይተደልየ ኩናት ንኸይህሉ ሰላምን ርግኣትን ንክህሉ ኣብ ቀርኒ ኣፍሪካ ከምኡ ድማ ኣብ ቀይሕ ባሕሪ ስለ ዝደሊ ዘሎ ምስ ኤርትራ ምስራሕ ንኽልቲኦም ከርብሕ ዝኽእል ኣገዳሲ ስራሕ ክኸውን ከም ዝኽእል ወይ ኣገዳሲ ፅምዶ ክኸውን ከም ዝኽእል እዩ ዝገልጽ ዘሎ እዚ ከምዚ ክበሃል ከሎ እቲ ኣማኻሪ ናይ ጉዳይ ናይ ኣፍሪካ ዘሎ እዚ መሳት ፖሎስ ዝበሃል ኣብ ተወሰነ ሰዓታት ሓሊፉ ኣብ ኤክስፖስ ገይርዎ ዝነበረ RSF ዕጡቕ ምልሻ ኣብ ሱዳን ዘሎ ኣብ ኣልፋሸር ከተማ ዝፍፅሞ ዘሎ ግፍዒ ከምቲ ኣሜሪካ ከምትኹንኖን ቀልጢፉ መፍትሒ ክረክብ ከም ዘለዎን ፅሒፍ ኣሎ ስለዚ ጉዳይ ናይ ሱዳን ሕማቕ እናኾነ ኣብ ልዕሊ ሰባት ኣብ ልዕሊ ሰላማዊ ዜጋታት ዝግበር ዘሎ ኩነታት መፍትሒ ክረክብ ከም ዘለዎ እዩ ዝንገር ዘሎ ስለዚ ኣብቲ ጉዳይ እቲ ድማ ኤርትራ ولا قطعتاو انت زي بالله اقداسيت ناي ريجنال باور كم مخانا متن نعون اقداسينت كله يخليو تغاليتنا بيلوز تقاسا دما and is kind of related but in global threats beyond the Horn of Africa if we are talking about the Red Sea and the region Eritrea sits in the middle of it and it would be amiss if the US did not engage Eritrea and make it a partner instead of keeping it in isolation. And third, we can talk about economic opportunity. Yes, Eritrea has small economy, small country with small population, but it actually has a lot of important resources. ስለዚ ብኻሊ ድማ እቲ ዞባቲ ብፍላይ ናይ ቀይ ባሕሪ ዘሎ ፀጥታን ኩነታትን ኣብ ግምት ኢኻ ንኤርትራ ገዲፍካ ምስ ኤርትራ ፅምዶ ምግባር ልዑል ኣገዳስነት ኣለዎ ንኤርትራ ምግዳፍ ድማ ብዙሕ ዋጋ ከኸፍል ዝኽእል ወይ እውን ዕድላት ዝኽሰር ክኸውን ይኽእል እዩ ከም ሳልሳይ ነጥቢ ድማ ኤርትራ ዋላ እኳ ውሑድ ህዝቢ ከምኡ ድማ ከም ምስ ካልኦት ኣብቲ ከባቢ ዘለዋ ሱዳን ኢትዮጵያን ብምንፅፃር ንእሽተይ ሃገር ተመሰለ ብዙሕ ፀጋታት ዘለዋ ብዙሕ ማዕድናት ዘለዋ ከም ምዃና መጠን ንሱ እውን ንስራሕ ክሕግዝ ዝኽእል እዩ እዚኣ ድማ ስፔሻል ኣብቲ ናይ ኢንቨስትመንት ክላይመት ዝብልዎ ዘለዉ ንዑ እቲ ኣሉታዊ ስእሊ ኣብ ኤርትራ ይድፋእ ስለ ዘሎ ኣብቲ ቦርናጌ በብዝሒ ፖስት ይገብርዎ ስለ ዘለዉ ከም ናይ ዳንኤል ዝኣመሰለ ብፍላይ ኣሜሪካውያን ኤርትራውያን ዝገብርዎ ኣብ ሶሻል ሚድያ ዝመፅእ ጥራይ ዘይኮነ ወላ እውን እቲ ብፅሑፋት ዝገብሮ ወይ እውን እቲ ፓብሊክ ዲፕሎማሲ ኣብዚ ዓውዲ እዚ ብዙሕ ተራ ብዙሕ ኣበርክቶ ክህልዎ ከም ዝኽእል እውን መገማት የድሊ ስለዚ እዚ እውን ነፍሱ ዝኻለ ኣገዳሲ ስራሕ ክኸውን ይኽእል ብካሊእ መንገዲ ድማ እታ ናይ መወዳእታ ፖለቲካዊ ድራማ እውን ከይገበርና ክንሓልፍ ስለ ዘይብልና ክንሰምዕ ንእሽተይ ከም በዓል ካፕቴን ሓውና ዝኣመሰለ نيري وخم جمري تعليلنا هنا فتيوه يتحسب كبقتي انتراح ليكونس مع عدنا قرأت بكا باراشيت جرنا نقول لنا أدهلو حب أمريكا نفاري تسمسي عباي قال لي ما عاد مرة لي تعالى تليفون تدور سلازي أبتي بوليتيكا ممخخار ناتوم كابتن زبالنا إرترالو نفاريت تاب أمريكا وتهدرنا أمريكا سلزنا بري تاب أمريكا نفاريت بخراي وسيدو كم تاني كيروس درف مالتي تمال على برين تمال على درون كاب يوكرين كاب تركيا تبع حالات زبال زنا برا درف مالتي مسوعتها هيسكا نفاريت وسيدهم باراشوت جيروم أبي إرترا أبعد حاله وريدهم بريزنت سياس قد أمنخ جبرو سلت كم زنا برينا نرزلنا الطعم لاس قالي غا تسمع عنا حنقن كل زي كم دراما وكم مسحقون سلزخونا نسمعيه كاتب مسرت مبر جنزبا واطي توني عاد عاد ندخلك ازي قالسي يكونن ازي مجرطا يمجرطو وين ندلو ولا حنت يكون بزعبا جبوهم منبر بزعبا قالس زحسب يكون نبلك كلنا ازيهم سوازياتهم سي بزعبا قالس زحسب ولا حدا سبيلن بس إرتراوي كون كان تقراوا هم تولد لك قال لهم كصار يقول
ሸቐጥ ምዃኑ ቀደም ተነጊርኩም እዩ ዝቁጣ እዚ ቃልሲ ኢሎም ስለዝነገር ስለደ ሽም ስለዝቀየሩሉ እምበር እዚ ቢዝነስ ምዃኑ ነፍሲ ወከፍ ድማ ንናቱ ቢዝነስን ንናቱን ጌራን ይሰርሕ ከም ዘሎን እንተደይ ተረዲእኩም then that's your problem get used to it ራይና ክንብለኩም ንኽእል ካብ ወፃኢ ዝበሃል የለን ገሊኣ ቤላ ጌራ ብሶሻል ሚድያ ገሊኣ ድማ ብዝተፈላለየ ፖለቲካዊ ሰሚናራትን ገለ እናበለት ቤላ ተጂራትሉላ ርእሲ ዘለዎ ከምኡ ክጥቀመልካ ይኽእል እንድሕር ዘይለቢምካ ማለት ኣብ 2024 ኢሳያስ ኣፈወርቂ ክመውት ኢልካ ነርካ ክሳብ ሕጂ ድማ ኣሎ ሕጂ እንታይ ኢኻ ኢልካ ነርካ መጀመርያ ኮሜዲ ኢኻ ኢልካ ነርካ ፕላስ ኢሳያስ ኣሎ እሞ ንስኻ ዲኻ ተጋጊኻ ዋላ እቲ መልእኽቲ ዝሃበካ ይተጋጊ ኣምላኽ ኣይጋገን ክጋገውን ኣይክእልን ጠቕላላ ማለት እዩ ኣብ ስርሑ ኣብ ዝኾነ ይኹን መልእኽትታቱ እግዚኣብሔር ብፍጹም ኣይጋገን ግን ከም ናይ ኣምላኽ ነብና ከም ናይ ኣምላኽ ተላኣኺ ሓደ ነገር ክዛረብ ይደሊ ኣነ ክሞት ዝብል መልእኽቲ የብለይ ስፔሲፊክ ኢሳያስ ክመውት እዩ ዝብል መልእኽቲ ኣበል የብሉን ቲክቶከራትና ዩቱበራት ግን ቆራሪፆም ንእሽተይ ሰብ ክሰምዖ ዝደሊ ሰምዕ መስለኒ ኣስወይ ተሰምዕዎ ዝደልዩ ንዑ ቆንጭሎም ምምዳር መብዛሕትኦም ሰባት ኣውፅኦም እምበር ናተይ መልእኽቲ እሱ ኣይኮነን ናተይ መልእኽቲ ካብ 8 እስከ 10 ደቂቕ ዝኾን መልእኽቲ ዘለኒ በዚ 8 ደቂቕ 10 ደቂቕ መሃል ን10 ሰከንድ ኣውፅኦም እዮም ከምዚ ኢሉ ዝብሉ ዳ እምበር ከምኡ ዓይነት ዝብል መልእኽቲ የብለይን ናተይ መልእኽቲ ዝነበረ አንቱም ደቂ ያዕቆብ ይዝብል መጀመሪያ ከጅምበር ከሎ እግዚአብሔር ተዛረብ እንከሎ በቃሉ ስለተዛረብ እግዚአብሔር ቃሉ ስለዛሃበኒ ነተሰማዕሁ ድምጽ ኸ ርግጸኛ ስለዝኾንኩ ለሶ እግዚአብሔር ተዛረብ መቸም እዛ ጉዳይ ዲያ ብዙሕ እንዲያ ተዛረብ ለንቀነ ነዚያ ሰሚዖም ዲያም ገለ ኤርትራ ናሽናል ኢንትረስት አውጽኦም ነይሮም እቶም ፕሬዝደንት ኢሳያስ ክመውት ትጽበዩ ዘለኹም ካላንደር ጌርኩም ትጽበዩ ዘለኹም ምናልባት ኣድዩ ወላዲቱ ንፕሬዝደንት ኢሳያስ ብሂወት ከም ዘለዋ ከፈሊጥኩም ዲኹም ብምባል ስለዚ ተስፋ ቁረፁ ዝዓይነቱ ጽሑፍ ፖስት ገይሩ ነይሩ ስለዚ ብጉዳይ ናይዚያ አይ ቲንክ ካብ ተበጊሶም ወላ ካበይ ተበጊሶም ኤርትራያን ናሽናል ኢንትረስት ዝብል ናይ ኤርትራ ናይ ሚድያ አካውንት ከምዚ ገይሩ መሊሱ ነይሩ it was also a surprise for me ኣይውን ኣገዳሲ ነይሩ ማለት ኣብዚ ቀረባሲ ብዛዕባ ወላዲት ናይ ፕሬዝደንት ኢሳያስ ሰሚዐ ይፈልጥን እየ ግን ብሂወት ከም ዘላ ድማ ኣብዚ ገሊፁ ኣሎ ስለዚ ናይ ብሓቂ ነቶም እዛ ቪድዮ እዚኣ ናይ ዝነቢ ዝበሃል ዘሎ ኣብ 24 እንዲ ወላ ኣብ ክንደይ ግዜ ብዙሕ ግዜ ተዘውር ዝነበረት ኣነስ ከምኡ ኢሉ ዝበሉ የርየ ግን ብዝኾነ ኣፍና መሊእና ክንዛረበሉ ንኽእል ኩነታት ግን ኣይኮነን ብሓፈሻ ዘሎ ኩነታት እንታይ ከም ዝመስል ኢና ንርኢ ዘለና ናይ መወዳእታ ዘላ ቪድዮ ድማ እዚኣ ክትከውን ባጌርና ክንውድእ እዚ ድማ ጽምዶ ኤርትራ ሱዳን ትግራይ ሰለስቲዮም ጽምዶ ገይሮም ዝብል ደማሪና ኣለና ኣበይናይ ቦታ ተፈጺመ ኤግዛክትሊ አይ ዶንት ኖ ግን ኣብ መንጎ ህዝቢ ትግራይ ህዝቢ ኤርትራ ከምኡ ድማ ህዝቢ ሱዳን ጽምዶ ከም ተፈጸመ ዘርኢ ቪድዮ ሓጻር ቪድዮ ወፅያ ነይራ ምናልባት ንምሉ ቪድዮ ኣብ ካልእ ግዜ ይመፀና ይኸውን በዚ ኮይኑ በቲ ግን እቲ ጽምዶ እናሰፍሐ ይኸይድ ኣሎ ሰናይ ድማ ምስ ጎረባብትና ምስ ኩሎም ሰላምን ርግኣትን ክህሉ ንምነ ናይ ሎማ ኣርእስቲ ኣብዚ ክንውዲና ላይክ ግበሩ ሸር ግበሩ ርእይቶኹምን ሓሳብኩምን ብሃናፅ መንገዲ ግደፉ ንኩሎም ኣብ ዘለው ጽቡቕ ትሕዝቶ ዝሃቡ ድማ ደግፉ እናበልኩም እዚኣ ክገድፈኩም ሳዕደይ ዝፈለጣተሎ ተባራበር ዓደ ኣሕበሎ ለምለም ዓደይ ዘይረኣየተሎ ጀናቕያ ሃፍራ ብትፎቱ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ ከይበልዎ ዓደይ ዓድኻ